سلام تخاتلت نايز channel كما يتخونو صبوك تكونو ناي وترت منيتايو امبار لومي نخلنا كمرنا كان كحنا زخل اقداسنا زلوو علمنا نابي قص اتخيت كم زلان زلو معبالتات كما قداسنا تما باهم كغربمي سوزا فيديو زيا انكو زلو حبريتا زلوا ابزوان زيغاطم زلو كنستوعلو زلنا هنري نيكولاراوي اصوار وي نيكولاراو وق اب تاريخ اب حدا بزح زربلو زلنا مدرخ بصحنا لنا تساي قبر زنجر زي قاط من خون بولند حجون توسخ نيكولاراو اصوار نخورد نيتو يزرارب الله سلازي لك افنጫናይ راشا مالتيو زي كما دما بيلاروس راشا نيكولاراوي اصوار كتورد مخانا لذي كلتا غربابت هاجرات عبيت نيكولاراوي اصوار تقاطق اكورد مالتيو توساخي ايران نابي بتي حلا كنرينا بحفشا زي كنتات زي نابي كيدخل برايم مينستر ناي عاد انجليز نا بولند خيدو زغبر دما كنرينا زي كنتات زي بخمي يقتل كلو كم زلون انتي ابال بايتونا جيرمان بزعبا نيتون بزعبا كنتات نستزاربتو كاب جيرمان ناب انجليش تترجمها بزغربا دما كنرينا لايك جبر سبورت جبر بزح مهارة حسو زلوا يغكون مجمريا بزعبا انتينا نزارب زلنا لت ستارت ان يوروب دحرينا بيران كن كيدنا دحريتي تقلالنا نيكولاراوي حبريتا دما كبكمي to host nuclear weapons if NATO wants to reinforce its eastern borders against Russia. President Andrzej Duda said the Warsaw-Washington talks were about this idea of nuclear sharing. We'll be analysing what this means and looking at all the implications, especially in the light of Moscow telling Western leaders they're teetering on the brink of nuclear war. Foreign Minister Sergei Lavrov warning that support for Ukraine from... So, ab زحلفه وانات منستر قدات وزاينا راشا سيرجي لافروف نيتون حقرات اوروبان كما امريكان زغبرو زلوا متتتاو بفلاي ناب يوكرين زاتو زلوا نيكولاراو وق كتنس كم زغل سعيتنوا يبلني سلامتاي جن مفتتان مخانو يلو تزاري منيرو سلازي كم غصلتاناتو تن حقرات اوروبا دما بزح غزي اتينا امريكا ويدما اتي اكل ناي نيتو كم مخانن نيتو دما اني نحنتي ناب حنت هاجر متقعتنا بكل متقعت زبل ارتيكل 5 ويكا ارتيكل قطر 5 سلو زلو بزح اصوارات ناي امريكا ويك عبيتي نيكولاراو اصوارات ناي امريكا ناب اوروبا كاتو حدا كاب دما نا بولند كاتو بزح صاقط خمس جبر زلون نا امريكا دفيت جبر لهم زلون نابي غصي خي كم زلهم رينا Countries like the UK, France and the United States could lead to a direct confrontation which could then trigger a nuclear clash. His words have raised fears of a nuclear standoff in Europe when NATO already stores large quantities of warheads. Here, World Roundup Andrew Hillier has a closer look where the alliance keeps its weapons. Nuclear weapons have been deployed in Europe since the mid-1950s, when Cold War tensions began rising. US tactical nuclear weapons are stored at 6 bases in 5 NATO member states: Belgium, Germany. So, بحفشا تي ناي امريكا نيكولاراوي اصوار افتن حقرات نيتو زبهلا ابي بوتايو زقمت اندحريلنا تراديشنال زقمت زنبري اب تركي استقمت خمزلوم اب طليان كمزلوم اب بلجيوم كمزلوم بلجيوم تي هيد كوارترز ناي نيتو نا وصل زغونه اب جرمن كمزلو كم دما اب نيذرلاندز كمزلو يزنجر فجي كم غصلتاناتو اب بولند دما قمت يو زراب زلو مالتيو زماله دما كسع كندي تي كونتيننت تي ابلع لزيوم دما كلت هاجرات وسخو فرنسا ناتا نيكولاراو اصوار الله عاد انجليز زماناتا نيكولاراو اصوار الله مالتيو سلازي موداتا ستاتستيكس نايت بزحي نيكولاراو اصوارات ونكن ريو كنفتنينا Italy, the Netherlands and Turkey. As for France and the UK, the other 2 nuclear-armed NATO members, they have كم تريو زلهم زين كلت هاجرات دما ناتن نفسن زخالي ناتن نيكولاراوي اصوار سلازلون بحفشا اتنيتو زبحال نيكولاراو اصوارناتو ابيناي بوتاتات كله كم زغلي زغمغم سلازي زين انت عندي بخمس منقد ديو استراتيجي نيتو راشا نيتو نعي سقات فتره ليو ندحنتين وحسنتين نهاجراو دحنتين سقات فتره لي كبلو خلو سلامنتاي مخانو كرداكم خلالو اتنيتو زبحال هذا عب قبليو الناس فح في عز خيد دما تريو والله مجي بخندي هاجرات متيو امريكا حنت هاجر كوينا اب هاجرا نيكولاراو اصوار تلوا نراشا كندو سقات هيكون تدرغ يا زل امريكا ازنيتو زبحال كن بمولو زي اب طليان اب تركي اب بلجيوم اب جرمن اب نيذرلاند سبلو دلهم بمولو ناي امريكا اصوار يزي تنيكولاراو اصوار ناي امريكا يو سلازي امريكا هابنيو رحقاك سع كندي اب منغاغا ناي راشا خوينا هذا غنيا اصواراتها غتيرا خمزلا ازي دماتي راشا حلف حليفهم حجي ابتا دركو خيدناتهم زلا يوكرين كغبرو سلا حسب زنبرو بخوميو تكونتات كم سنس زنجر بزحات ليكاونت سمام علو سلازي زخونه اكال
ኣይኮነን ከምዚ ኢሎማ ቻይና ኣብዚ ኔቶ ኣብዚ ቦታ ዝኸሎ ይስጋድ ዝፈጥረሎም ዘሎ እጂ ድማ ኔቶ ናብ ጃፓን ገፁ ከስፋሕፍሕ ይፍትን ስለ ዘሎ ቻይና ድማ እዚ ንዓይ ንሃገራዊ ድሕነተይ ሓደገኛ ይክትብል ጀሚራ ኣላ ነፍሲ ወከፍ ሃገር ድማ ከምኡ ዝብል ስለምንታይ ከምዚ ዓይነት ሓደገኛ ወታደራዊ ኪዳን ኣብ ዙርያኻ ክመፅእ ከሎ እንታይ ሪስክ ከም ዘምፃልካ ኔቶ ንምዕባለ ወይ ንቴክኖሎጂ ወይ ንገለ ዝሰርሕ ትካል ኣይኮነን ንውግእ እዩ ዝሰርሕ ናቱ ዕላማ ናቱ ህላዌ ናቱ ቀፃልነት ኣብ ውግእ ዝተመርኮሰ እዩ ስለዚ ሓደ ንውግእ ዕላማ ዝገበረ ውድብ ናባኻ ገፁ ናብ ዶብካ ገፁ ናላሓኾ ክመፅእ ከሎ ስጋት ክስምዓካ ናይ ግድን እዩ ስለዚ እዚ ነገር እዚ ብከምዚ መንገዲ ክንርድኦ ክንክእል ኣለና ከምቲ ራሽያ ንዩክሬን ወሪራታ ሉላውናታ ደፊራታ ገለ ኣይኮነን እቲ ኔቶ ዝበሃል ከመይ እናበለ ይመፅእ ከም ዘሎን ኣብ መወዳእታ ዕላማ ናቱ ድማ ኣብ 1997 ዝነበረ ግዜ ራሽያ ኣዝያ ድኽምቲ ሃገር ከላ ቭላድሚር ፑቲን ንቢል ክሊንተን ከም ዝሓተቶ ንሱ ድማ ኣካል ናይ ኔቶ ክንከውን ተፍቅደልና ዶ ኢሉ ሓቲትዎ ቭላድሚር ፑቲን ናይ ራሽያ ፕሬዚደንት ከሎ ኣብ 2009 ገለ ግዜ ራሽያ ሲ ኣካል ናይ ኔቶ ክትከውን ተፍቅደልና ዶ ኢልዎም ቢል ክሊንተን ነይሩ ሽዑ ፕሬዚደንት ናይ ኣሜሪካ ፅቡቅ ሓሳብ ኢልዎ ድሓር ግን ምስ ኣማኸርቱን ገለ ምስ ተዛረበ ኖ ክትከውን ኣይትኽእልን እያ ኢልዎ እንታይ ማለት እዩ ንራሽያ ኩሉ ግዜ ከም ፀላኢ ክርእይዋ ከም ዘለዩ ዋላ ኣብቲ ዝደኸመት ቦታ ከላ ከም ፀላኢ ክርእይዋ ከም ዝመርፁ ዝነበሩን ስለምንታይ እቲ ናይ ኣሜሪካ ናይ ኣፅዋር ካምፓኒታት ፀላኢ እንተዘይብሉ ንምንታይ እዩ ክሸጦ ኣፅዋራቱ ፀላኢ ክህልወካ ኣለዎ ናይ ግድን ስለዚ እዚ ኩሉ ናይ ሆሊውድ ፊልም ክትርእይዎ ከለኹም ኩሉ ግዜ እቲ ፀላኢ ካበይ ዝመፅእ ነይሩ ካብ ራሽያ እጂ ድማ ናብ ቻይና ቀይሮም ኣለዉ ስለዚ ኩሉ ግዜ ሓደ ፀላኢ የድልዮም ነይሩ ራሽያ ነይራ ንነዊሕ እዋን ሕጂ ድማ ሃንደበት ቻይና ኮይናትሎም ናይ ቻይና ግን ዓቕሊ ፅባት ፈጢሩሎም ኣሎ ንበይኑ ካል ኣርእስቲ ክንሪኦ ክንፍትን ኢና Their own stockpiles and don't host US weapons. But the number of weapons stored across Europe has gone down dramatically since it peaked in the 1970s at the height of the Cold War. Back then, there were more than 7,000. Thanks to arms control agreements and the fall of the Soviet Union, that's now dropped to roughly 100 US weapons, according to analysts, closely guarded by US military personnel. ኣብቲ ግዜ ዝሑል ኩናት ብፍላይ ድማ ኣብ ሰብዓታት ኣብቲ ኣዝዩ ርሱን ውድድር ኣብ መንጎ ሕብረት ሶቪየትን ኣብ መንጎ ኣሜሪካን ኣብ ዝነበረሉ እዩ እቲ ዝበዝሐ ኣፅዋር ነይሩ ድሕሪኡ ግን ብፍላይ ሕብረት ሶቪየት ምስ ወደቐት ሽዑ ዝመፁ መራሕቲ ናይ ራሽያን ናይ ኣሜሪካን ካልኦት ሃገራትን ተሰማሚዖም ኣብ ቁፅሪ ብዝሒ ናይ ኒኩለራዊ ኣፅዋር ናቶም ከግድልዎ ከም ዘለዎም ተሰማሚዖም ነይሮም ነቲ ስምምዕ ቀዳመይቲ ከተተግብሮ ዘይደለየት ሃገር መን የፈሊጥኩም ዶ ኦፍኮርስ ኣሜሪካ እያ ራሽያ ኣይኮነትን ኣሜሪካ ነቲ ስምምዕ ኣበጊሳቶ ከተብቅዕ ካልኦት ሃገራት ናብ ትግባርዩ ክጎያ ከለዎ ኣሜሪካ ንትግባርዩ ትሕርሕር ትብል ዝነበረትን ብመጀመርዩ ካብ ንግሁ ዘይተበገሰትሉን እያ ስለዚ ንካልኦት ሃገራት ኣፅዋርኩም ኣራጉፍ ኢላ ናታ ኣፅዋር ብሕቡእ እትቕፅልን እተማዕብልን ዝነበረት ሃገር እያ ኣብዚ ቀረባ ዓመት ቅድሚ ዓመት ቅድሚ 2 ዓመት እያ ራሽያ ብወቅዕነት ኩነታት ገዲፋቶ ስለዚ እንታይ ማለት እዩ ኣሜሪካ ኩሉ ግዜ ሕጊ ውፅያ ንሳን ካብቲ ሕጊ ወፃኢ ክትነብር ትደሊ ሃገር ከም ዝነበረት እቲ ቀደም ዝዛረባ ኣይነበረን ሎሚ ግን ክንደኣ ዝሕይሉ ሃገራት መፅኦም ስለ ዘለዉ ኩሉ እትገብርዮ ዘለኹ ሓሶት ትሕስቡ ኣለኹም ሓሶትኩም ካ ንፈልጦ ኣለና ዝብልዎም ሃገራት መፅኦም ስለ ዘለዉ ናይ ብሓቂ ዘገርም ግዜ ኢና ዘለና The UK is thought to hold more than 200 warheads, whilst for France the figure could be almost 300. Despite the end of the ኣብቲ ቁፅሪ ድሓር እውን ክንሪኦ ኢና ፍራንስ ከባቢ 290 ዝኸውን ኒኩለራዊ ኣፅዋር ክህልዎም ከሎ 100 ዝኸውን ኣፅዋር ድማ warheads ኣብቲ ናይ ኔቶ ኣካል ከም ዘሎ ኣብቲ ሰማያዊ ሃሳስ ሰማያዊ ኣብ ቱርኪ ጣልያን ቤልጅየም ጀርመኒ ኔዘርላንድስ ክንብል ከለና ኣሜሪካ ከባቢ 100 ዝኸውን ኒኩለራዊ ቦምባታት ኣውታት ቀሪአ ከም ዘለዋ ይዝንገር ፍራንስ ንበይና 290 ከም ዘለዋ ዩናይትድ ኪንግዶም ድማ ወይ ከዓ ዩኬ ድማ 225 warheads ከም ዘለዋ ስለዚ እዚ እቲ ኣብ ደረጃ ኣብ ኤውሮጳ ኮንቲነንት ዘሎ እዩ ብቁፅሪ ክረአ ከሎ ራሽያ ዝበዝሐ ቁፅሪ ከም ዘለዋ ይዝንገር ኣብ ክሳብ 6,000 ከባቢ ኒኩለራዊ ኣፅዋር ከም ዘለዋ እያ ትንገር ራሽያ ክንቅፅል ኢና ሕጂ whilst for France the figure could be almost 300. Despite the end of the Cold War, significant stockpiles of warheads remain in Europe. Critics have questioned the need to keep the weapons on the continent, but proponents say they're an invaluable military deterrent in the face of Russia's massive assault on Ukraine. Andrew Hillier with that report. Let's bring in Christine Bertsina, who is from the German Marshall Fund of the United States, joining us live. As always, Christine, great to have you on the programme. We heard our reporter Andrew Hillier talking about the end of the Cold War, but in many ways, with the language you're hearing, it's as though the Cold War never really ceased to exist. Well, I think that's right. If you look at the posturing that Russia is doing right now, and the ambitions it has to effectively reconstitute the Soviet footprint that Russia had, then Cold War rhetoric is not out of place. And so you look at what Russia is seeking to do. It's actively aggressive invasion in Ukraine right now. The nuclear brinkmanship that it has already been engaged. سنتات ولدلا بحفشة
እቲ መድረኽ ናብ ዝሑል ኩናት ተመሊሱ ከም ዘሎን እቲ ዘሎ ናይ ራሽያ ኣቀማምጣ ከምኡውን እቲ ናይ ኤውሮጳ ኔቶ ኣዘራግሓን ኩነታትን ኩሉ ኣብ ግምት ኢኻ እቲ ዘሎ ቋንቋን ኣካይዳን እንድሕር ሪኢኻ ኣብ ዝሑል ኩናት ኣብቲ ርስን ዝሑል ኩናት ዝነበረሉ ኣብ መድረኽ ተመሊስና ከም ዘለና ዘከራኽር ነጥቢ ኣይኮነን እዚ ማለት ድማ ሕጊ ዝበሃል የለን ኣብ ግዜ ዝሑል ኩናት እቲ ኢንተርናሽናል ሎው ገለ መለ ዝበሃል ኣይነበረን ምክንያቱ ነይሩ እዩ ግን ንትግባር እዩ ክልተ ተፈራራሕቲ ሓይልታት ስለ ዝነበሩ ወይ ክልቲኦም ተረዳድዮም እዮም ዝኸዱ ወይ ድማ እቲ ሓደ ነቲ ሓደ ግበር ክብሎ ኣይክእልኒ ነይሩ ቀደም ነታ ሕብረት ሶቪየት ኣብ 1989 ክሳብ 90 ምስ ኣፍረስዋ እታ ሕብረት ሶቪየት ትበሃል ምስ ተበተነት ጎርባቾቭ ኣብ ዝነበረሉ ግዜ ድሕሪኡ እዩ እቲ ኣሜሪካ ዩኒፖላር ቅድሚ ባይፖላር እዩ ነይሩ ክልተ ሓይልታት ዘለዎ ዓለም እዩ ነይሩ ክልተ ሓይልታት ድማ ፅቡቅ እዩ ባላንስ ኦፍ ፓወር ስለ ዘሎ ድሕሪኡ ግን ኣሜሪካ እታ እንኮ ዩኒ ፓወር ኮይና ንበይና ሓያል ስለ ዝነበረት ሕጊ ዝበሃል ወርልድ ኦርደር ወይ ኢንተርናሽናል ኦርደር ክበሃል ከሎ ኣሜሪካ ትደልዩ ሕጊ ማለት እዩ እዚ ክንብል ከለና ንኣብነት ሃገራት ዲሞክራሲ ድን ኣይኮናን ድን ገለመለ ንዲሞክራሲያውያን ሃገራት ወይ ከዓ ዲክታተራት ገለመለ ዝብል ዘረባ ወላ ሓንቲ ትርጉም የብሉን ሓንቲ ቪድዮ ክበኩም እያ ኣብዚኣ ነግረ መንገድኩም ክርዳእና ስለ ዘለኹ ወይሱ ሓደ ናይ CIA መራሒ ክዛረብ ከሎ እንታይ ኢሉ ክንፈልጥ ምንታን እዛ ቪድዮ እስከፅንሑ ከስማዓኩም ደንቀኔ ሰሚዐያ I really hope everybody to remember this video. We didn't give እዚ ሰብ እዚ ናይ CIA ሓላፊ ኤጀንት ዝነበረ እዩ ኣካል ናይቲ ስላያዊ መርበብ ናይ ኣሜሪካ ዝነበረ ካብ 1957 ክሳብ 68 ንከባቢ 11 ዓመት ዝነበረ እዩ እንታይ ኢሉ እስከ ብዛዕባ ሃገራት ዲሞክራሲ ድን ኣይ ዲሞክራሲን ድን ውልቀ መላኽዲ ዘለወን ንጉስ ዘለወን ኣሜሪካ ብኸመይ ኣትጥምቶም ብፍላይ ንCIA ብኸመይ እዩ ዝትንክፎ እዚኣ ኩሉ ግዜ ኣብ ርእስኩም ክዝክርዋ ድማ ይደሊ ፕሊዝ ላይክ ግበሩ ሰፖርት ግበሩ ናብ ካልኦት ድማ ዘርግሕዎ ሼር ግበሩ in the CIA we didn't give a hoot about democracy. I mean, it was fine if a government was elected and would cooperate with us, but if it didn't, then democracy didn't mean a thing to us. And I don't think it means a thing today. In the CIA... طيب لالو ኣብ CIA ሓደ መንግስቲ ዲሞክራሲያዊ ዲ ኣይኮነን ብፍጹም ኣገዲሱና ይፈልጥን ይብላሉ ወላ ሓንቲ ኣገዲሱና ይፈልጥን ንዓናት መንግስቲ ዲሞክራሲያዊ ዲ ኣይኮነን ኦኬ ዲሞክራሲያዊ ተኮይኑ ብህዝቢ ዝምረፅ ኮይኑ ጽቡቕ ንዓና ግን እንታይ ዘገድሰና ይዝብል ንዓና ዘገድሰና እቲ መንግስቲ ምሳና ይተሓባበር ዲ ኣይተሓባበርን ምሳና ይተሓባበር ዲ ኣይተሓባበርን ምሳና ዝተሓባበር ተኮይኑ ፋይን ዲክታተር ይኹን ንጉስ ይኹን ዲሞክራሲ ይኹን አውቶክራሲ ይኹን ኮሙኒስት ይኹን it doesn't matter ምሳና ዝተሓባበር ተኮይኑ ንሕና ዝበልና ዝገብር ተኮይኑ ፋይን ፀገም የብልና ምስ መንግስቲ ምሳና ዘይተሓባበር ተኮይኑ ዲሞክራሲ ተኮይኑ ብልሹ ዲሞክራሲ ክንብለና ተደይ ኮይኑ ከምዚ ኢልና ከነሰይጥና ኢና ማለት እያ ታገይን ከምዚያ እዚኣ ክትርዳና ክትክእል ኣለዋ ንኣሜሪካ ናሲ ኣበይና ዘለና ኣብ ቀርኒ ኣፍሪካ ኢና ዘለና ተርዲኹም ኣሎ ኣፍሪትና መን ኣላ ስዑድያ ኣላ ስዑድያ እታ ዝለዓል እታ ዝዓበየ ሽርክነት ምስ ኣሜሪካ ዘለዋ እያ ዲሞክራሲ ኣለዋ ድዩ ኖ ኣብ ዓለም ሰብኣዊ መሰላት ድሕሪልካ ኣብ ዓለም ዝደሓረ ቦታ ክትብሎ ትኽእል ንሱ እዩ ሰምታይ ደቂ ኣንስትዮ መኪና ክዝውራ ይከላን ነይረን ክሳብ ቅድሚ 2 ዓመት ገለ ስለዚ ኣሜሪካ ግን ስዑድያ ሕልፍ እያ ትብለላ ሰራዊታ ኣምፅያ ክትከላኸለላ ትኽእል እያ ስለምንታይ ምክንያቱ ኣሜሪካ ትደልዮ ዘበለ ኩሉ ይገብሩ ስለ ዝነበሩ ተቀዳማይ ድማ ስዑድያ ነቲ ዶላር ዝበሃል ናይ ዓለምና ሪዘርቭ ካረንሲ ንክኸውን ዘኽኣለት ሃገር ስለ ዝኾነት ብኸመይ እንድሕሪልኩም ድማ ኩሉ ነዳዲ ናታ ሓንቲ ካብተን ዝዓበየ ነዳዲ ተፍሪ ሃገር ክነሳእ ኩሉ እቲ ነዳዲ ናታ ድማ ብመንፅር ዶላር ንክሽየጥ that's why እቲ ዶላር ዝበሃል ፔትሮ ዶላር ዝበሃል ፔትሮሊየም ብኡ ስለ ነዳዲ ብኡ ስለ ብኡ ጥራይ ክሽየጥ ስለ ዝግብኦ እዩ እቲ ዶላር ኣገዳስነት ከም ዘለዎ ኮይኑ ስለዚ ዲሞክራሲ እዩ ሃገርና ከም ስለ ዝኾነት ንኢሳያስ ኣብ ኤርትራ ዘሎ ዲክታተር ገለ ክብሉ ከለዉ it doesn't mean anything እቲ እንኮ ኤርትራ ዝፀልእዎ ነቲ መንግስቲ ሻዕብያ ዝፀልእዎ ስለምንታይ እዩ ከምቲ ስቶም ዝደልይዎ ድሌቶም ንክገብሩ ስለ ዘይፍቅደሎም ድሌቶም ንክገብሩ ዘይፍቅደሎም ድማ ድሌት ብኤርትራ ስለ ዘይኮነ ንሳቶም ነታ ኤርትራ መጋበርያ ናይ ወታደራዊ ቦታ እምበር ናይ ምዕባልን ናይ ስልጣንን ሕሩያን ናፅነታን ክትገብር ትደሊ ሃገር ኣይደልዩን እዮም ስለዚ እዚ ረብሓን ድሌታትን ናይ ህዝቢ ኤርትራን መንግስቲ ኤርትራን ናይ ኣሜሪካን ስለ ዝጋጮ ዘሎ እዩ እዚ ካዩ ዝዓበየ ፀገም እምበር ዲሞክራሲ ኣይ ዲሞክራሲ ገለ ንዓታቶም ከም ዘይገድስ ንመለስ ጅንሽተይ ሰሚዕና ድሕሪኡ ኣብ ኢራን ክንሰግር ኢና ድሕሪኡ ኣብ ኤውሮጳ ዝካየድ ዘሎ ኩነታት ክንርኢ ኢና ምክንያቱ we are really in uncharted waters ዝብል ወይ ከዓ ዘይተዳሕሰሰ ቦታ ኢና ዘለና ተራእዩ ዘይፍለጥ መድረክ ናይ ታሪክ ኢና በፂሕና ዘለና ስለምንታይ
ብዙሓት ሓያላ ዘለዎ ግዜ ወታደራዊ ሓይሊ እንተኾነ ኣሜሪካ ዝሓየለት ሃገር ኣይኮነትን ራሻ ምሳ ዝወዳደርን ዝመጣጠንን ኣብ ዓውደ ኩናት ድማ ትስዕራ ኣላ ክንርኢና ፅኒሕልና ኔቶ ኣሜሪካ ብሙሉኦም ኤውሮጳ ተኣኪቦም መፅዮም ኣብ ዩክሬን ማለት እዩ ንሰራዊት ናይ ዩክሬን ተጠቂሞም እናተዋግዋ ከለዉ ራሻ ብኩሉ ዓውዲ ትስዕሮም ኣላ ወላ ብቁጠባ ከትክምዋ ፈቲኖም ንባዕሎም ክደኽሙ ጀሚሮም ኣለዉ ስለዚ ኣብ ዓውደ ኩናት ሙሉእ ኤውሮጳን ኣሜሪካን ተኣኪቡ ንሓንቲ ራሻ ክስዕራ ይከኣለን ኣሎ ተርዲኹም ሎ ንሓንቲ ራሻ ክስዕሩ ይከኣለን ኣሎ ኢማጅን ቻይና ምስ ራሻ ከተወዳድራ ከላ ቻይና 1.4 ቢልዮን ህዝቢ ኣለዋ ዳርጋ ልዕሊ 10 ዕስቢ ህዝቢ ናይ ራሻ ህዝቢ ዘለዋ ቻይና እያ ቴክኖሎጂ ካብ ራሻ ኣፀቢቓ ቅድሚት ዘላ ሃገር እያ ቁጠባ ኣፀቢቓ ተዓቢ ስለዚ ብኩሉ ቫሪያብልስ ብኩሉ ነጥብታት ቻይና ካብ ራሻ ኣፀቢቓ እያ ተዓቢ ካብ ኣሜሪካ እውን ተዓቢ ስለዚ ራሻ ንበይና ንኩሉ ኤውሮጳን ከምኡ ድማ ኣሜሪካን ኩሉ ገንዘቦምን ኣፅዋረቶምን እናሃብዋ ከለዉ ናቕ ከብልዋ እንተዘይክሎም እንታይ ፍሉይነት ስለ ዘለዎ እዮም ንቻይና ክስዕርዋ ኣይከኣልን እዩ ቻይና ድማ ፅቡቅ ገይሮም ፈሊጦም ኣለዉ ግን እንታይ ገብሩ ክእሉ ከዳኽምዋ ክእሉ ኦሬዲ ናብኡ ንኸይትበፅሕ ካብቲ ዘላቶ ብቁልጡፍ ንኸይትዓቢ ንታሕቲ ከም ትወርድ ከም ፋሕፋሕ ዝኣተዎ ክገብርዋ ክእሉ ቀንዲ ዕላማ ናይ ኣሜሪካ ትሰርሓሉ ዘላ ድማ ንቻይና ከመይ ጌርካ ፋሕፋሕ ተብላ እምበር ብፊት ንፊት ብዓውደ ውግእ ቀሊል ክኸውን ከም ዘይኮነ ተረዲዎም ኣሎ ምክንያቱ ራሻ ድሮ ንራሻ ክስዕሩ ይከኣሉን ኣይኮነን ራሻ ንሑቲ ጠጠው ከብላ ይከኣሉን ኣለዉ ሑቲ ቀይሕ ባሕር ከምዘይቀርብዎ ገይርዎም ኣሎ ስለዚ እንታይ ማለት ኢና ንርኢ ዘለና እቲ ዓውደ ኩናት ኣዝዩ ተቀያየረሉ ግዜ ኢና ዘለና ኣሜሪካ ድማ እቲ ዝነበራ ዓብ ክብርን ተፈራህነትን ባዕላ እናውደቆቶ ትመፅእ ኣላ ምክንያቱ ኣብ ዝኣተወቶ ዓውደ ኩናት ትማል ሓደ ፀብፃብ ርኢ ነይረ ካብ ኣፍጋኒስታን ክትወፅእ ከላ ልዕሊ 10 ቢልዮን ዝትመን ኣፅዋራታ ኣብኡ ገዲፋትሎም ብምኻድ ኣብቲ ዞባቲ ሓያል ወታደራዊ ዓቕሚ ናይ ኣፍጋኒስታን ኣብዚ እዋን እዚ በዳይ ወታደራዊ ዓቕሚ ኣማዕቢሉ ከም ዘሎን ራሻ ድማ ነታ ኣፍጋኒስታን ትበሃል ብጣሊባን ትብራሕ ዘላ ዲፕሎማስያዊ ርክብ ጀሚሮም ከም ዘለውን ቻይና ምስቶም ጣሊባን ምስ ኣሜሪካ ን20 ዓመት ዝተቃለስዎም ኣብዚ እዋን እዚ ፅቡቅ ዝምድና ገይሮም ሃገር ኣፍጋኒስታን ኣብ ምዕባለ ትግዝግዝ ከም ዘላን ሓያል ሃገር ክትከውን ተኽእሎ ከም ዘሎን እዩ ዝንገር ዘሎ ስለዚ ክሳብ ክንደይ ኣሜሪካ ውድቀት ድሕሪ ውድቀት የጋጥማ ኣሎ ኢና ንርኢ ዘለና ንመለስ ሕጂ ናብቲ ካልኣይ ጉዳይ ኤውሮጳ ዝኸድዎ ዘሎ መንገዲ ክንፈልጥ ኢና መጀመርያ በዚያ ንጀምር The United Kingdom has pledged an extra $620 million in new military supplies for Ukraine. That includes long-range missiles and ammunition. Rishi Sunak, the Prime Minister, is in Warsaw today meeting his Polish counterpart Donald Tusk, as well as the NATO Secretary. So, UK ቁጠባናቶም መመሊሱ ንታሕቲ ኣብ ዝኸደሉ ዘሎ ኣክንዲ ቁጠባዊ ሓድሽ ሓሳባትን ሓድሽ ጥበብን ሓድሽ መንገድን እንታይ ይገብር ዘሎ ፕራይም ሚኒስተር ኮምፕሊት ኣብ ዘይከውን እዩ ዝውዕል ዘሎ ወታደራዊ ባጀት ናቶም ካብ 2% ናይ ጂዲፒ ናብ 2.5 ክደይቦ ምዃኑን ተወሳኺ 620 ሚልዮን ዝትመን ወታደራዊ ሓገዝ ንዩክሬን ከም ምዃኑ ገሊጹ ኣሎ ነዚ ዝገለጸ ድማ ኣብ ዋርሳው ወይ ከዓ ርእስ ከተማ ናይ ፖላንድ እቲ ኒኩለራዊ ኣፅዋር ናይ ኣሜሪካ ክግበረሉ ዝዝረበሉ ዘሎ ቦታ ኣብ ዝበፅሓሉ ግዜ እዩ እስኪ ኣብኡ ኣብቲ ቦታ ዝተገበረ ዘረባ ንእሽተይ ክንሰምዕ ክምለስ Breaking news from the plane over. The Prime Minister has told us today that there will be a new National Security Advisor. General Gwyn Jenkins, who's currently Vice Chief of the Defence Staff, is stepping into that role amid speculation that the current advisor, Tim Barrow, is going to step in as the UK ambassador to the US. We asked the Prime Minister about that as well on the plane over. So, ከም ንሪኦ ዘለና እዚ እንታይ ዝበሃል ዘሎ 500 ሚልዮን ፓውንድ እዩ እቲ ቀዲምና ዝገለፅናዮ ተወሳኺ ንዩክሬን ንምሕጋዝ ኢሎሞ ዘለዉ እዚ ድማ ኣብቲ 61 ቢልዮን ናይ ኣሜሪካ ዶላር ንዩክሬን ዝወሃበሉ ኣብ ዘሎ ግዜ እዩ ዝግበር ዘሎ እዚ ስለዚ እንታይ እዩ እዚ መመሊስካ ንዩክሬን ኩሉ ዝከኣለና ክንባይና ሕጂ እውን ዩክሬን ራሻ ክትብድሃልና ኣለዋ እዮም ዝብሉ ዘለዉ ብሓፈሻ ግን ኣብዚ ሓንቲ ነገር ክበርሃልኩም ክኽእል ኣለዉ እዚ ዝህብዎ ዘለዉ Prime Minister here. You can see where I am. I'm in Poland. We are at a military base. The Prime Minister is here to meet with Polish Prime Minister Donald Tusk. He will also have a meeting and we will have a press conference with the NATO Secretary General Jens Stoltenberg later today. And why now? Well, the UK has announced overnight $500 million. So, country ወደለኹም ኣብቲ ቦታ ፖላንድ ምስቲ ጀነራል ሰክረተሪ ናይ ኔቶ ከምኡ ድማ ናይ ዩኬ ናይ ፖላንድ ክራኸቡ እዮም ብተደጋጋሚ መራሕቲ ኤውሮጳ እቲ እንኮ ኣተኩሮ ናቶም ኣብዚ እዋን እዚ ውግእን ወረ ውግእን እዩ ኮይኑ ዘሎ እንታይ እቲ ዕላማ
كرداك أيكلني مهنياتو زجودايزي بوليتيكاو معلبي كركب زلو وتهدراو معلب كركب أيكلني صبغ يرون دما كابانا لعلي فلتو نساتهم نيكولا رواس وارالهم راشا نيكولا رواس وارالهم سلازي أما ودا تسعر حيل كلي كلني أبزي سلامنتاي بسلاماو منقد كفتحو زي فتنو مردع بينا زلو نطبيو نخلنا مالتي تزعبي السقعات نسبة أوروبا زقبر زلو دما إذا ما راح تزخدوا زلو بفلاي زي برايم مينستر زي انتاي يزدل زلو انتاي تعلاماناتو مردع بينا له نسو حقرر حقتي أزلا كابتي أوروبا نفت حدا معرابنا أوروبا جاف سلزلا أتوم قالوا حقرات أوروبا فلاي كم بعد الجرمن ولا كم بعد السويس أبتي من مبرع قصنا زقربو عبي السقعات يسمعهم كم زلون إزن كم دما ولا فرنسا ونزختلو زلو بوليس دما حدا جنيانا خوني مت كم زلون راشا دما ممليسا تدفق كم زلان ممليسا نوشتنا بيوكرين تعطو كم زلان تكونتات أمنتاك مت كم زغل ناي بحق إذا تحساسب كنتاتنا زلنا أبزياس كسم بزعبات هلو كنتاتنا يوكرين كنفلت سلزلنا. Journalist Sean Bell for more on this. Sean, great to have you with us. Is this package coming too late though? Yeah, Kamali, we've all been asking for this, waiting for it for some time. Over the last few months, Ukraine has been on the back foot. Its shortage of weapons means that Russia has capitalized. Russia has been attacking critical national infrastructure around the country, attacking the city. كم زدري زلنا زي حجزنا أمريكا بزعبو يدزرب زلو تسوسان حدا بليون استبحل مالتيو نسو حدا كابتي عبس أجمناتون يوكرين أزيد دمجيس لدمت زلو ولا أنت مزه زي ما أبعد كينات مومنتم زبحل الله لك كم سبورت أبتبق كونديشن مزيخا خلقا ولا تسعر دلاجانتا برت عتزاوتون انت غيرت اتا ابتبق كونديشن مزيا زلاجانتا ولا حماقات كلهم نورمال اب كونديشن انت لو خينهم ابت مومنتم در لو خينهم كبيري كسعرهم راشا دما نتزنا يوكرين دما نتزنا برا مومنتم اكلتشن اسران كلتن زنبره ابتي كونتر اوفنسيف قال زنبره لغزي او سلازي سلطه حجي زغبروا تغبروا اب مزلاقنا مهدامن بزح متقعتي بزح عنوات وريدوم سلازله يوكرين كم بحدش اورجنايز كوني كولونيا متك اي عينت ريوزلهم درو اب ايد راشا وي كاب قصصر ناي راشا اتي زلو كنتاتيو اجتي اقداسي كتماتات اب تقصل كوينن زلو انتاين دحنزي تنتن زلو صر راشايو كنغركم تي جنرال صر راشايو جن أكمل كونتات نكحسون شجر سلازقات ممزلو بقمت على انتهي بلا الله نسمينا. But also on the front line, the Russian Air Force has been much more active at attacking as well with this shortage of air defence missiles. Now, the main metric of success in this conflict is territory gained. If you remember, the Donbass was actually fiercely fought over last year. In the last earlier on this year, Avdiivka fell, and you're going to see Chaziv Yar just to the west of Bakhmut there. Remember that name because we're probably going to see that appears to be the target for Russia by the 9th of May because that's when they celebrate their Russian Victory Day celebrations. Now, Putin's always been playing the long game in this. He always expected that Western support would gradually atrophy, that the supply of weapons would dry up. Because he's therefore seen this shortage of weapons, he's been pushing hard, even though እንታይ ብላሎ ስለዚ ሞር ራሻ ናደፉ ዝተፈላለዩ ቦታታት እናተቆጻጸሩ ይኸዱ ከም ዘለውን ዕለት 9 ወርሒ 5 ወይ ካ ግንቦት ዕለት 9 ኣብ ራሻ ናይ ዓወት መዓልቲ ኢሎም ዘብዕልዎ እዩ ስለዚ ኣብቲ መዓልቲ እቲ ብዙሓት ከተማታት ካልኦት እውን ተወሳኺ ደፊዩ ሰራዊት ሒዙ ክፀንሕ ከም ዝኽእል እዩ ዝንገር ኣብ ዝሓለፈ ክገብር ከሎ እቲ ባኽሙት ትበሃል ቦታ ከም ዝተቆጻጸሩ ኣብ ዝሓለፈ ዓመት ማለት እዩ ኣብ ዝሓለፈ ኣዋርሕ ድማ ሓደ ኣገዳሲ ብታሕቲ እቲ ኣቭዲፍካ ዝበሃል ሓደ ዓብዪ ኣገዳሲ ዕርዲ ናይ ዩክሬን ዝነበረ ሲምቦል ናይ ዲፈንስ ዝነበረ ንዑ ከም ዝተቆፃፀርዎን እጂ ድማ መመሊሶም ይደፍኡ ከም ዘለውን እዚ ከማ እናተጠንቀቑ እዮም ዝዛረቡ ዘለዉ በቲ ካልእ ገፅ ዝግበር ዘሎ ተትርእይዎ ሰራዊት ናይ ዩክሬን ብዙሕ ቁፅሪ ይማርኽ ከም ዘሎ ኢዱ ይህብ ከም ዘሎን ኣብ ራሻ ይፅምበር ከም ዘሎን መንግስቲ ዩክሬን ድማ ግዱድ ዕስክርና ንማንም መንእሰይ ናይቲ ሃገር ገይሩ ከም ዘሎን መወዳእታ ዘይብሉ ዕስክርና ገይሩ ከም ዘሎን ንዑ ገይሩ ክነሱ ግን ዝኾነ ኤውሮጳዊ ሃገር ዝኾኑና ወይ ኣንፃሩ ዝዛረብ ከም ዘየለን ኣብ ኤርትራ ግን ልዑል ስግኣት ከለዋ ሃገራት ወሪሩ ከሎ ሰራዊት ናይ ባዕዲ ኣብ ውሽጢ መሬት ኤርትራ ኮፍ ኢሉ ከሎ ስለምንታይ ሳዋ ገይርኩም ስለምንታይ ኣገራዊ ኣገልግሎት ጠጠው ዘይብል ስለምንታይ ሰብ ዘይተጣይስዎ ሓልዮት ናይ ሰብ ስለ ዝነበሮም ኣይኮነን ሓልዮት ናይ ሰብ እንተዝነበሮም ነይሩ ነቲ ኩነታት ብሰላማዊ መንገዲ ከም ዝውዳእ ምገበርዎ ነይሮም ሓልዮት ናይታ መፍራስ ናይቲ ሃገር ደንጉይዎም ስለ ዝነበረ እዮም ከምኡ ዝብሉ ነይሮም ተርዲኹም ኣለኹም ኢትስ ኦል ኣባውት ብግምጣል እዩ ኤርትራ ስለ ዝመከተ ጥራይ ፅዒራ እምበር እቲ መደብ ናይቲ ምዕራባዊ ዓለም ኤርትራ ክሳብ ትሰዓሪ ዝፅበ ነይሩ ኣብዚ ሕጂ እንተተመሊስና ግን ዩክሬን ክሳዕ ክንደይ ትድፋዕ ከም ዘላን ትህረም ከም ዘላን እዩ እቲ
ናፃ እቶም ኢንዲፐንደንት ሶርስ ዘውፅዎ ብዙሓት ክኢላታት ናይ ኩነታት ዩክሬን ሰራዊት ናይ ዩክሬን ብጣዕሚ ይህሰ ከም ዘለዎን እቲ ዩክሬን ዝበሃል ሰራዊት ድማ ንክንደይ ክፀንሕ ይኽእል እውን ምልክት ሕቶ ምዃኑ እዮም ዝነግሩ ኣብዚ ግን ዋላ እቶም ደገፍቲ ናይ ዩክሬን እዮም እዚኦም ንሳቶም እውን እንተኾነ ሰራዊት ናይ ዩክሬን ይሰዓር ከም ዘሎ እዩ ዝዛረብ ዘሎ ኣብዚ Russia has suffered massive casualties over the last few months. Well, Sean, give us a sense of what's actually in this aid package that we've been waiting so long for. Yeah, 60 billion of cash. It sounds like a lot of money, and it is. But the trouble is, the challenge is converting that cash into weapons and getting them. ሰማዕኩም ዶ 60 ቢልዮን ክበሃል ከሎ ብቁፅሪ ኣዝዩ ዓቢ ቁፅሪ ዝመስል ኣብ ኣፅዋር ክትቀይሮ ከለካ ግን ክንዱ ዓቢ ይኮነን እዩ ዝብል ዘሎ ናይ ብሓቂ ዘገርም 60 ቢልዮን ንሃገር ንኤርትራ ኮምፕሊት ክቅይራ ዝኽእል ገንዘብ እዩ ኣብ ውግእ እንድሕር ኮይኑ ግን ትርጉም የብሉን ስለምንታይ እታ ኣፅዋር ናይ ኣሜሪካ ሪዲክሎስሊ ወይ ከዓ ንክተኣምኖ ብዘፀግም ደረጃ ክቡር ስለ ዝኾነ ናይ ኣፅዋር ናይ ኣሜሪካ ኣዝዩ ክቡር ክንዱ ውፅኢታዊ ከም ዘይኮነ ኣበይ ተመስኪሩ ኣብ ዩክሬን ተመስኪሩ ኣሎ ሕጂ እቲ ኣፅዋራት ናይ ኣሜሪካ ብሽሙ በቃ ንዓለም ከፍርስ ዝኽእል ዝበሃል ዝነበረ ታንክታት ናቶም እቲ ኣብርሃምስ ዝብልዎ ዝነበሩ እቲ ናይ ኣንቲ ኤር ዲፈንስ ሲስተም እቲ ፔትሪዮት ዝብልዎ ዝነበሩ ኩሉ ብቐዳማይ እታ ናይ 10 ሚልዮን ታንክ ናይ ኣሜሪካ ኣብርሃምስ እዮም ዝበሃሉ ክንደይ ዋጋ 10 ሚልዮን ዋጋ ብናይ $500 ድሮን ናይ ራሻ ናይ ኢራንን ናይ ራሻ ማለት እዩ ብናይ $500 ብሉምበርግ ዝበሃል ናይ ኣሜሪካ ጋዜጣ ውፅዋ ነይሩ ናይ 10 ሚልዮን ታንክሲ ብናይ $500 ድሮን ተቃፂላ ኣብ ዩክሬን ማለት እዩ ጀስት እነዚያ ዘረባት ራይ በርጋ ቫይራል ኮይና ነይራ ቅድሚ 4-5 መዓልታት ነዛ ቪድዮ ዝገብረላ ዘሎ ኮይኑ ነይሩ ናይ $10 ሚልዮን ዝዋጋኣ ታንክ ናይ ኣሜሪካ ብ$500 ዝዋጋኣ ድሮን ክትቃፀል ክኢላ ኢሎ ክሳዕ ክንደይ እቲ ዓውደ ኩናት ዘይተመጣጠነ ምዃኑ ዝነግረካ ኩነታት ኢና ንርኢ ዘለና ቴክኖሎጂ ነቲ ዓውደ ኩናት ብሳዕ ክንደይ ይቕይሮ ከም ዘሎ ፍላይቶም ወላ ንኣሜሪካ ምስቲ ኩሉ ኤውሮጳ ፈረንሳ ጥልያን ኣብ ቀይሕ ባሕሪ ሑቲ ዝህድሞም ዘሎ ብድሮን ስለ ዘጥቅዖም ዘለ እዩ ንሳቶም ሑቲ ናይ 2000 ናይ 5000 ድሮን ይሰደሎ ሓደ 5 ዝኾነ ካብ ኢራን ዝመፃ ንሳቶም ድማ ነፍሲ ወከፍ ዝትክስዋ ሚሳይል ክንደይ ዋጋ ሚልዮንን ፈረቓን 2 ሚልዮን ዝዋጋ ሚሳይል ተኪሶም ናይ $200 ድሮን ይሃርሙ ድዕሪ 10 ድሮን ሰዲድልካ 10 ሚሳይል ናይ 50,000 ደይኮን ድሮን ሰዲዶምልካ ናይ 10 ሚልዮን ሚሳይል ከም ትትኩስ ይገብሩኻ ነዚ ምስ ረኣዩ ኩሎም ሃገራት ኤውሮጳ መራኽቦም ጥርንፍ ኣቢሎም ጠፊዮም እዚ ብከምዚ ኩናታት ክንዋግኦም ኣይንኽእልን ኢና ልዕሊ ኩሉ ድማ እቲ ሚሳይላቶም ጥራይ ዘይኮነስ ድሮን ሓንቲ መዓልቲ ተዓዊተን ነታ ናይ 100 ሚልዮን ዲ ወላ 200 ሚልዮን ዝትመን ዋጋ ዘለዋ መርከብ ከቃፅልዋ ስለ ዝኽእሉ እዚ እቲ ዓውደ ኩናት ብቴክኖሎጂ ክሳዕ ክንደይ ይቀያየር ከም ዘሎ ኣብዛ ዓውደ ኩናት ናይ ድሮን ከመን ቁፅሪ ሓደ ዘላ ቻይና ኣብ ናይ ድሮን ቴክኖሎጂ ኣዝያ ቅድሚ ዘላ ኢማጂን ቻይና እንታይ ክትገብር ከም ትኽእል ሑቲ ወይ ኢራን ከም ዝኽገብረካ እንትኽእሉ ተባሂሉ ክሳዕ ክንደይ ያዛረብ ዘሎ ንቐፅል እጂ to the front line. The US strategy will be initially to replace the weapons that it has lost from its stockpile. Then it will gradually, and that will take time to do. In the meantime, some of the stockpile weapons will be moved towards Ukraine. We understand some are in Poland already, waiting, so it could be days rather than months before they... So, እዚ ብዛዕባው ክኸውን ከሎ ብዛዕባ ናይ ዩክሬን ኩነታት ሕጂ ናብ ኢራን ንመለስ ጉዳይና ኢራን ካንሪና ሕጂ Between Israel and Iran have turned the spotlight on Tehran's nuclear capabilities. The West accuses Iran of using its civil nuclear program as a cover for developing weapons, which it denies. Isfahan is at the heart of Iran's nuclear program. This conversion plant is located outside the city. Powered by 3 Chinese-supplied research reactors, it produces fuel for Iran. So, ናይ ኢራን ኒኩለራዊ ፋሲሊቲ ወይ ከዓ ቴክኖሎጂ ኒኩለራዊ ቦምብ ንኸዳሉ ቀሪቦም ከም ዘለዉ ኣብ ሚድያታት ናይ ምዕራብ ከተንብሁ ጀሚሮም ኣለዉ ስለዚ ሓደ ኣባል ባይቶ ናይ ኢራን ከም ዝገለፆ እውን እቲ ሱፕሪም ሊደር እንተፍቂዱ ኣብዚ ቀረባ ግዜ ወታደራዊ ኒኩለራዊ ኣፅዋር ፈተነ ክንገብር ንኽእል ንኸውን ብምባል ገሊፁ ነይሮም ዝሓለፈ ቫይራል ኮይኑ ነይሩ ስለዚ ኢራን ኒኩለራዊ ኣፅዋር ንኸተፍሪ ቀሪባ ከም ዘላ እዩ ዝንገር ዘሎ Iran's civilian nuclear program. These images were shot in March 2005, one of the rare occasions the world got to see inside. Deep underground, in the wider province of Isfahan, is the Natanz uranium enrichment facility. Western nations say Iran is operating a secret... By the way, እዚ ኢስፋሃን ዝበሃል ከተማ እታ
إسرائيل كتتقع زفتنت يا حلفت نيدرون متقعت زقبرت اللبوتا الزبوتا زينيرو نزي نيكولاراوي تكنولوجينا إيران نيكولاراوي أصوار نخي تفري إسرائيل زي قبرتو تريك يلن قالك أبو حجك نسمينا. Weapons program here. Tehran, though, denies it is developing a nuclear bomb. In 2015, after long negotiations, Western nations struck a deal with Iran to stop it becoming a nuclear power. Tehran got relief from sanctions in return for accepting limits on its nuclear activities. With courage, political will, mutual respect and leadership, we delivered on what the world was hoping for. The following year, a new president moved into the White House. In 2018, he made good on one of his election promises. I am announcing today. So, ab kadmi Donald Trump nafsatan mumtsu Iran ab giዜ محضرانay Barack Obama ተረዳድዮም ኢራን ነቲ ኒኩለራዊ ኣጽዋር ምፍራይ ገዲፋ ናብ ካልእ ናብ ሲቪላዊ ቴክኖሎጂ ከተተኩር ከምናቱ ግብረ መልሲ ድማ ኣሜሪካ ካብቲ ዘለዋ እገዳታት ከተውፅኣ ተሰማሚዖም ነይሮም ስለዚ እዚ ሓደ ጽቡቕ ተበግሶ ንዓለምና እዩ ነይሩ ኦባማ ምስ ኩሉ ሕማቕናቱ ኣብዚ ናይ ኒኩለራዊ ኣጽዋር ብዙሕ ጽቡቕ ተበግሶ ገይሩ ነይሩ ምስ ራሽያ እውን ተረዳድዮም ኒኩለራዊ ኣጽዋር ከየፍርዩን ነቲ ዘለዎም ኩነታት ድማ ቀሲሎም ንኸግድልዎ ተሰማሚዖም ነይሮም ድሕሪ ዲሞክራሲ ግን ከም ትወትሩ ንፈልጦ ድሕሪ 2-3 ዓመት ናቱ ዶናልድ ትራምፕ ምስ መፀ ብምሉእ ነቲ ባራክ ኦባማ ገይርዎ ዝነበረ ካንስል ብምግባር ነቲ ምስ ኢራን ተገይሩ ዝነበረ ስምምዕ ከም ዘቋረፆን ኢራን ድማ ብቐጥታ ኣብቲ ምፍራይ ናይ ወታደራዊ ዓቕምናታ ከም ዝኣተወት that the United States will withdraw from the Iran nuclear deal. Without US participation, the agreement quickly unraveled. Iranian engineers got back to work, and progress has been swift. The UN nuclear watchdog says Iran is now producing uranium close to weapons-grade levels. These facilities are tempting targets for opponents of the Iranian regime. In 2010, a computer virus crippled operations at Natanz. No one has ever accepted responsibility, but many believe the virus was developed by the US and Israel. Natanz was again the target in 2021. The power went out here, setting So, ብዙሕ ግዜ ብቴክኖሎጂ ብሳይበር አታክ ብዝተፈላለየ ቫይረሳት እናገበሩ ነቲ ናይ ኢራን ቴክኖሎጂ ነዚ ኒኩለራዊ ኣጽዋር ንኸይተፍሪ ብዙሕ እንቅፋት ክፈጥሩላ ፀኒሖም እዮም ኣሜሪካን እስራኤልን እዛ ሃገር እዚኣ ዘይወረዳን ዘየጋጥማ ብድሆታትን የብላን ስለዚ ሕጂ ግን ኣይ ቲንክ ኣብቲ ናይ መወዳእታ መድረኻት በፂሓላ ዝብል እዚ ሪፖርት እዚ ሕጂ ናይ ኢራን ሪፖርት ይኮነን ናይ ጀርመን ሪፖርት እዩ ስለዚ ኦልሬዲ ጀርመን ቲፌዞ ናይ ኢራን ኣይኮኑን ገለ ካብቲ ዝብልዎ ዘለዉ ኣብዚ ሕካኻ ክትሪኦ ዘለካ ሰቶም ኣጓዲሎም ስለ ዝነግሩ ብሓፈሻ ግን ኣትሊስት ኢራን ኣብ ኣዝዩ ዝቐረበ ደረጃ በፂሓ ከም ዘላ enrichment back by months. Iran called it an act of nuclear sabotage and blamed Israel. Back in the present day, footage claimed to have been shot at the Isfahan facility. Tehran says the site here is safe and undamaged following Israel's strike. All right, let's get more from Rafael Grossi. He's Director General of the International... እዚ ኩነታት ናይ ኢራን ክንርኢ ፀኒሕና ኢራን ኣብ ደገ ናይ ኣጽዋር ምፍራይ በፂሓ ከም ዘላ ሓንቲ ሪፖርት ክበኩም እያ ኣብዚ ንግረ መንገድና ክሪኦ ዘለና ክንፈልጦ ስለ ዘለና North Korea comes in 9th position on the list. So ten ኣጽዋራት ዘለዎ ኖርዝ ኮሪያ ከባቢ 30 ዝኸውን ኒኩለራዊ ኣጽዋር ከም ዘለዎ ኣብ ቁፅሪ መበል ታሽዓይቲ ናይ ዓለምና እያ እዚ መን እየን እተን ኒኩለራዊ ኣጽዋር ዝውንና ንዝብል ንክንፈልጥ እዩ መበል ሻምነይቲ እስራኤል እያ ካብ 80 ክሳብ 400 እስራኤል ኣዝዩ ምስጢራዊ ስለ ዝኾነ ካብ 80 ክሳብ 400 ኒኩለራዊ ኣጽዋር ዝኸውን ከም ዘለዋ ይዝንገር ስለዚ እስራኤል ኒኩለር ስቴት እያ ንባዕላ ሃሊዋ ካልኦት ክህልዋ ግን ኣይትደልን እያ ህንዲ መበል ሻብዓይ ክሳብ 164 ኒኩለራዊ ኣጽዋር ከም ዘለዋ እዩ ዝንገር መን እየን እተን ዝያዳ ኒኩለራዊ ኣጽዋር ዘለወን ኣብ ዓለምና ንክንፈልጥ ስለ ዝደለኹ ጥራይ ዝገብሮ ዘለኹ እዚ ኣገይን ፓኪስታን ቁጥሪ 6 እዚአን ክልተን ካብ መቀናቕንቲ እየን ህንድን ፓኪስታን 170 ኒኩለራዊ ኣጽዋር ኣለዋ እታ እንኮ ኒኩለራዊ ኣጽዋር ዘለዋ እስላማዊት ሃገር ድማ ፓኪስታን ጥራያ ሕጂ ድማ ኢራን ናብኡ ትቀራረብ ኣላ ኢራንን ፓኪስታን ድማ ጎረባብቲ እየን ከም ዝረኣናዮ መበል ሓምሸይቲ ዩኬ እያ ክሳብ 225 ዝኸውን ኒኩለራዊ ኣጽዋር ክሳብ 120 ድማ መተኮሲ ኦፕሽንስ ኣለዋ ማለት እዩ ራብዒቲ ቻይና ትኸውን ኣላ ናይ ቻይና 410 ኒኩለራዊ ዎርሄድ እዩ ዘሎ እዚ ኩነታት እዚ ኣብ ዝመፅእ 10 ዓመት ኣፀቢቑ ክዓቢ ዝኽእል ቁፅሪ ምዃኑ ዝንገር ናይ ቻይና ማለት እዩ ድሕራ ስለ ዝጀመረት ኣብቲ ገይም ድሕሪት እያ ዘላ ስቲል ግን ርግፀኛ እዩ ንሱ እዚ ቁፅሪ እዚ ናይ ቻይና ቀልጢፉ ክወስኽ ምዃኑ እዩ ዝንገር መበል ሳልሰይቲ ፍራንስ እያ ትበሃል እዚ ቁፅርታት እዚ ክቀያየር ዝኽእል እዩ ሪሊ ከም ውዱእ ቁፅሪ ጌርኩም ኣይትውሰድዎ
ተፈላለየ ቁጥርታት እዮም ዝቡ ኣብዚ ንኣብነት ቀዳመይቲ ኣሜሪካ እዮም ዝብልዋ ግን I don't believe it ዝበዝሐ statistics ዝበዝሐ ዘለዋ ራሽያ ምዃና እዩ ዝንገር ግን ሓደ ካቴጎሪ ወሲዱ ስለ ዛረብ ዘሎ ክኸውን ይኽእል እዩ ዋላ እዚ ቁፅሪ ሂብዎ ዘለውን ውዕድ እዩ ብሓፈሻ ግን ናይተን ካልኦት ሊስታታት ንክንሪኦ ኢለ ዝገበርኮ ኮይኑ ኣሜሪካ ዝበዝሐ ከም ዘለዋ ገይሩ እዩ ዝተቐሳቐሳ ሪፖርት ግን ጀስት ስእሊ ንክህልወና እምበር እቲ ቁፅሪ ኤግዛክትሊ ንሱ እዩ ማለት ኣይኮነን ኣብዚኣ እስኪ ሓንቲ ሪፖርት ነይራ እዚኣ ትሪእዋ ዘለኹም ኣባል ባይቶ ናይ ጀርመንያ ብዙሕ ግዜ ነቲ ኔቶ ነቲ ኤውሮፓዊ ሕብረት ክሪቲካሊ እትሪኦ ሰብ እያ እስከ ንስማዕ እያ እንታይ ትብል ኣላ dinner with specialties from all NATO member countries. So, from the outside, it looked like a successful birthday party. You have now also decided to contribute something to this NATO birthday. However, it seems to be less of a eulogy and more of a settling of scores with the alliance of values. That sounds quite harsh at first. Does the old lady NATO really deserve such a reckoning on her 75th? ብዛዕባ ኔቶ እዮም ዝዛረቡ ዘለዉ ኔቶ መበል 75 ዓመቱ ከብዕል እዩ ዝዳሎ ዘሎ ብደገ ክትሪኦ ከለካ ሓደ ኣዝዩ ዕዉት ሓያል ዘይድፈር ዓይነት ዩኒቲ ዝመስል ኢሎም ቅርብ ኢልና እንተሪናዮ እንታይ ይመስል ንዝብል ሕቶ ክትምልስ ከላ እስከ ንእሽተይ ንስማዕ እያ Yes, first of all, it must be said that 75 years of NATO, especially as an organization, could be a reason to celebrate. However, I would say that NATO is in a really difficult, if not existential, crisis. It faces very big challenges due to its policy of expansion and escalation. By expansion, I mean the geographical extension towards Asia. It's not just about the North Atlantic anymore, so the North Atlantic Treaty, but NATO is also expanding towards the Indo-Pacific. So, we are dealing with an overstretching of NATO. At the same እንታይ ትብል ኣላ ናይ ብሓቂ ኣገዳሲ ዘረባ እያ ትዛረብ ዘላ very interesting እንታይ ትብል ኣላ ኔቶ 75 ዓመት ምግባሩ ክበዓል ዘለዎ ጉዳይ ኣገዳሲ እዩ እንተኾነ ኔቶ ሓደ ኣዝዩ ሓደገኛ ኦርጋናይዜሽን እውን ትብል ኣላ ሓደ እቲ ኤክስፓንሽን እቲ ናይ ምስፍሕፋሕ ወልፍናቱ ብጣዕሚ እዩ ኣሰካፊ ትብል ኣላ ካልኣይ ድማ ኤስካሌሽን ናብ ነገራት ናብ ውግን ናብ ዕግርግርን ናይ ምውሳድ ተኽእሎናቱ ክልተ እዚኣቶም ሓደገኛ ኦርጋናይዜሽን ወይ ከዓ ውድብ ከም ዝኾነ ዝገብርዎ ዘሎ ጉዳያት እዮም ትብል ሕጂ ድማ እቲ ኔቶ ዝበሃል ካብቲ ኖርዝ ኣትላንቲክ ዝበሃል ናይ ኤውሮጳን ኣሜሪካን ዝነበረ ናብ ኤስያ ገፁ ይኸይድ ኣሎ መሊሱ ተወሳኺ ኔቶ ንምንታይ እዩ ዘስፋሕፍሕ ዘሎ እንተሪልና ድማ ሓይሊ ስለ ዘድልዮ ኣይኮነን ነፍሲ ወከፍ ሃገር ኣብ ኔቶ ዝኣተወት ካብ መን እያ ትገዝእ ኣፅዋር ካብ ኣሜሪካ ልክዕ ከምዚ ናይ ቴሌፎን ሳብስክሪፕሽን ትገብር ከም ዘለካ ወይ ኔትፍሊክስ ከም ትኣቱ ዘለካ ጌርካ ወሰዶ ኣብ ኔቶ ዘዝኣተወ ሃገራት ካብ ኣሜሪካ ጥራይን ኣፅዋር ዝገዛ ስለዚ ኣሜሪካ እቲ ኔቶ ከስፋሕፍሕ እያ ትደልዮ ኣሜሪካ ይኮነ ትደልዮ ተን ኣፅዋር ዘፍርያ ካምፓኒታት ናይ ኣሜሪካ we are dealing with an overstretching of NATO. At the same time, it increasingly relies on escalation and brings us to the brink of a third world war. This happens, for example, through the proxy war against Russia in Ukraine, where there is a reliance on the use of ever heavier weapons. It's not just about helmets or bulletproof vests or tanks anymore, but also about demands for the deployment of their own troops. The French president recently said that NATO is brain dead. I would say it's not just brain dead, but has completely missed its purpose, has outlived its... So እንታይ ትብል ዘላ እዚ ኔቶ ዝበሃል ንኤውሮጳ ኣብ ንዓለምና ኣብ ዘየድሊ ሳልሳይ ኩናት ዓለም ክእትዋ ዝኽእል ውድብ እውን ኢና ንብል ዘለና ምክንያቱ ነገራት ናይ ምስፍሕፋሕን ናይ ምዕባይን ስጉምትታት ስለ ዝወስድ ዘሎ እዚ ከዓ ንኣብነት ኣብ ዩክሬን ንገብሮ ዘለና ኩነታት መጀመርያ ሃገራት ኤውሮጳ ንኣሽቱ ኣፅዋራት ከም ዝሕግዛ ተገይሩ ሕጂ ግን ኣበይ በፂሐን ኣለዋ ሰራዊተን ክሳብ ንምእታው ዝደናደናሉ ግዜ በፂሐን ኣለዋ ስለዚ እቲ ኔቶ ዝበሃል ነቲ ኩነታት እቲ ኔቶ እንተዘይነብር ነይሩ ቀደም ሓደ ነገር መዕለብ ምረኸበ ነይሩ እቲ ናይ ዩክሬን ንምዃኑ ናይ ዩክሬን ውግእ እውን ኣማይ ሃለወን ብሓፈሻ እቲ ኔቶ ዝበሃል ግን ነቲ ኩነታት ናብ ዝለዓለ ደረጃ ናርሰነ ብምውሳድ ንባዕሉ ኣብ ቢዝነስ ንክህሉ ክብል ነቲ ዓለምና ኣብ ሓደገኛ ኩነታት ክእትዋ ከም ዝኽእል እያ ትዛረብ ዘላ ኩሉ ትዛረበ ዘላ ድማ ሓቂ እዩ itself as a relic of the Cold War and endangers the security of the world and all populations. That's why, of course, I sat down to take a closer look at NATO on its 75th anniversary. Given the challenges and crises it faces, NATO increasingly relies on myths to legitimize itself. These myths include the self-perception as a defense alliance, as an alliance of values, as an alliance of democracies that rely on the rule of law and human rights. But let's stick to democracy. At least from the outside looking in, I would say that, as far as I can see, indeed all member states are at least formally representative democracies and also have a somewhat functioning rule of law. So where does your criticism begin? You say that's all not true. That is, as you said, a pure myth. This aspect of democracy, human rights, freedom, which is also manifested in the founding charter. Where do you see the discrepancy? Yes, NATO was founded in 1949, with the USA and Canada as well as other European countries at the forefront. One of these countries was Portugal, under the fascist dictator Salazar. He ruled until the Carnation Revolution in 1974, and it was not a problem that he was a fascist dictator who left a trail of blood through Africa with his colonialist policy and relied on repression and terror against opponents and leftists domestically. In my opinion,
This represents a blatant contradiction to NATO's self-image, which claims to have always been an alliance of democracies and really wow, it's really powerful. انت تبدل ديمقراسي تي نيتو زبحال مبزحت غزي تن هاجرات اكلات نيتو زخونا تمساسالي كبرتات زلون ወይ ካ ዲሞክራሲያውን ሰብአዊ መሰላ ዘኽብራን ገለ ዝብል ቅጽል ዘለውን እዚ ድማ ሚፍያ ትብሎ ዘላ ከምዚ ሕልሚ ወይ ሓሶት ወይ ድማ ጽንጽዋያ ትብሎ ዘላ ጅንስ ድማ ተቀቢል እንታይ ኢልዋ ኩለን ተናባላቱን ተሪኸይን እኮ ዲሞክራሲ ዘለውን እየን አትሊስት ዝሰርሕ ዲሞክራሲ ዘለውን እየን እቲ ሂማን ራይትስ እውን ኣለውን ስለዚ ኣበይ ክትርዮ ዘለኸ ትብልዮ ዘለኸ ነቐፌታስ ካበይ ዝብገስ ክብላ ከሎ ንድሕሪት ምልስልካ ተሪኻዮ ኔቶ ክብገስ ከሎ ሓደ ካብቶም መስረትናቱ ናይ ፖርቱጋል ዝነበረ ዲክታተር ወይ ካ ነዊሕ ዓመታት ኣብ ስልጣን ዝነበረ ሓደ ፋሺስት ዝኾነ መራሒ ነይሩ ንሱ ንዘበናት ኣብ ኣፍሪካ ብዙሕ ግፍዒ ዝፈጸመ ኣብ ኤውሮጳ ድማ ንነዊሕ ኣብ ስልጣን ዝነበረ እዩ እዚ ፀገም ኣይኮነን ነይሩ ኔቶ ኢላ እንታይ ማለት እዩ ኔቶ ክሳብ ነቲ ዕላምኡ ዝሰማምዖ ዝኾነ ዲሞክራሲ ይኹን ኣይኹን ምዝኾነ ኣካል ክሰርሕ ዝኽእልን እቲ ብዙሕ ጋፕ ከም ዘለዎ እቲ ዝብሎን ኣብ ተግባር ዘሎ ኩነታትን ነንበይኑ ምዃኑ እያ ትገልጽ ኣላ ብሓፈሻ እቲ ኔቶ ዝበሃል ነዚ ዓለምና ካብ ክፈጥሮ ዝኽእል ሰላምን ርግኣትን ክፈጥሮ ዝኽእል ሓደገኛነት ነቲ ኩነታት ድማ ነቲ ዘሎ ናብ ዝለዓለ ሓደጋ ከሰጋግሮ ናይ ምኽኣል ኩነታት ከም ዝዓቢ እያ ትገልጽ እያ ኣባል ባይቶ ናይ ዓባዚ ዝግበር ዘሎ ለውጢ ናይ ሓይልታት ክን ፕሬዚደንት ኢሳያስ ዝርድኦ ሰብ ኣብ ኣፍሪካ ኣትሊስት የለን ክንብል ንኽእል ኢና ኣብ ኤውሮፓ እቶም ዘለዉ እውን ስለ ዘለዉ እስከ ንስማዕ ኣብዚያ ጉዳይ እዚኣ ፅቡቅ ጌሩ ዝገልፃ ነዚያ ኩነታት ነዚያ ክንሪኣ ፀናሕና ምቅያር ናይ ሓይልታትን ኣሰላልፋን ዩክራይን ምስምስን ግዳይን ጥራዩ እዚ ዓቢ ርእሲ ይኮነን ዩክራይን ኣብ ውሽጢ ከምዚ ኣመሰለ ግሎባዊ ዓለማዊ ለውጢ ብፍላይ ኣብ 30 ዓመታት ዩኒፖላር ስርዓት ክንምስረት ኢና ኢሎም ጀመርዎ ዝፈሸለ ኣጀንዳ ንዕኡ ከመይ ገይሮም ፀጋግምዎ ተመሊሳ እታ ጉዳይ ግን ናብኦም ክትመፅእ ኣለዋ ዝወዳደሮም ኩሉ ይብሉን ዓለም ክግብትዎ ኣለዎም ዘደለይዎ ነገር ኣብ ደለይዎ ሰዓት ክወስዱ ክእሉ ኣለዎም ክረግፅዎ ደለዩ ክረግፅዎ ክእሉ ኣለዎም መወዳደርቲ ዘይብሎም ክነብሩ ክእሉ ኣለዎም እዚ ኩነታት ንከምኡ ዘፍቅድ ይመስል ሕልሚ እየ ትብላና እዚ ኩነታቶም ክፈልጡ ባህጊ ናይ ውሽጦም ስምዒት ጥራይ ከረጋግፁ ስለደልዩ ክርድዎ እውን ክእሉ ድዮም ዳሒልካ ይርድዎን እዮም ዝወራቐቱ ጨሞ ዘለዉ ሓደሽቲ ንስትራቴጂታቶም ገልፅ እዮም ጨሞ ዘለዉ ናታቶም ናይ ቅመራ ጌጋ ዘረጋግፅ ጥራይ እዩ ብኡ ከዓ ክፈጥርዎ ዝኽእሉ ዕንደራን ናይ ዕንደረኦም ሳዕቤናትን ዝንሪኦ ዘለና እምበር ረጊኦም ሓሲቦም ዘይከውንን ዝኸውንን መሚዮም ንዓለም ርግኣት ክፈጥሩላ ክእሉ እዮም ወይ ሰላም ከምፁላ ክእሉ እዮም ረሃባ እውን ከምፁ ክእሉ እዮም ኢልካ ይትሓስብና ናይ ሓደ ድራር ትምንዝዕ ናይ ሓደ ምሳሕ ትምንዝዕ ነዚ ትግጭልግም ነዚ ትረግፅ ናይ ጫካ ስርዓት እዩ ናይ ጫካ ስርዓት ከዓ ባህሊ ናይ ኣተሓሳስባ ዝተመስረተ እዩ እዚ ሕጂ ንሪኦ ዘለና ተወዲኡ ልሑል ኩናት ኣብ ቅዕዮ ተባሂሉ ኣጋጣሚ ከዓ ምስ ናይ ናፅነትን ኣጋጣሚ መፅኡ ቆንዶ ኾን ዓለም ተቐይራ ስለ ዘላ ሕጂ ናብ ዝሓሸ ክንኣቱ ኢና ዝበልናዮ ዘንዳ ሓለፋ 30 ዓመታት ንሪአናዮ ንዚ ናይ ትማሊ ናይ ጃንዳ ይኹን ናይ ካልኦት መጋበሪኦም ኣብ ከከባቢኡ ተፈጢሩ ዘሎ ዘይርግኣት ናታቶም ቀንዲ ጠንቂ ካሊእ ምክንያት ኣለዎ ኢልካ ክትዛረቡ ናይ ትኽእል ኢና መጋበርያ ዝበልዎ ዝገብር መክሰብ ኣለኒ ዝብላዕ ኣለኒ ዘብል ኣለኒ ዝበሃል ከምዚ ናይ ወያነ ዓበይቲ ካድረታት ዝብልዎ ፀፊዑ ቅርሺ እንታበካ እንታይ ይበለካ ምስኣቶም ትኸይድ ተፀፊዕካ ቅርሺ ትወስድ ትብል ከምኡ እናበለ ምስኦም ትኸይድ ኣሎ ከይድ ክትብል ትኽእል ኣብ መወዳእታ ግን ናይዚ ናይ ዓለም ሰላም ዘርግ ዘሎ ቀፃሊ ህውኮታት ዘምፅእ ዘሎ እንታይ እዩ ጠንቁ ሃበይ ዝብገስ ዘሎ ከይድካ ናባተባት እዚኣ ሕጂ ዘላ ኩነታት ኣብ ከባቢና እንታይ ፅልዋ ኣለዎ እዚ ሒዞሞ ዝፀንሑ ናይ 30 ዓመታት ስትራቴጂ ፋሕፋሕ ኢሉ ተባታትን እዩ ሕጂ ብመንገዲ ዩክሬን ገይሮም ንሩስያ ክስዕርዋ እዮም እሞ ኩሉ ነገር ክውድዎ እዮም እንዳሒልካ በየናይ ዓቕምን በየናይ ሎጂክን ከምኡ ክኸውን ይኽእል ፅባሕ ንጎ ንቻይና ኮንተይን ገብርዋ ተበጊሶም ወይ ክንቅርቅራ ኢና ክንድርታ ኢና ንቻይና ኢሎም ዝገብርዎ ፀወታ የወቃፅኦም መስል በየናይ ሎጂክ ከምኡ ኢልካ ትሓስብ ትኽእል እዚ ክፈጥርዎ ደልዩ ዘለዎ ፓሲፊክ ኣብ ዝተፈላለየ ከባቢታት ሓንሳብ ምስ ህንዲ ንህንዲ ምስ ቻይና ተጋጭዋ ንህንዲ ምስ ፓኪስታን ተጋጩ ህንዲ ተምፅእ ምስ ጃፓን ምስ ኣውስትራልያ ምስ ደቡብ ኮርያ ኣጋጣጢምካ ኣላያንስ ዝፈጥር ኣብ ፊሊፒን እንታይ ትገብር ኣብዚ እንታይ ትገብር ናይ ዝጠፈሸ ምህዞ እየ ዝብላ ምስ ጠፈሸ ሰብ ምህዞ በዚ ምትንጠበብ ናበይ ነፃ ክትከይድ ትኽእል ኣሜሪካ በዚ ሕጂ ዘላቶ ኸ እዚ ኩሉ ዝኸሰረቶ ክሳራ ከተምልሶ ትኽእል ድያ ኣስታት 32 ትሪልዮን ዕዳ ዘለዎ ሃገር ሃብቲ እየ ዝብል ዘሎ ዶላር ዝቐጠልያ ወረቐት እናሓተመት ዝርግሕ ዘሎ ቁጠባ ናበይ ገፁ ከይድ ይፅባሕ ንግሆ እዚ ሕጂ ዘርእዩና ዘለው መንገዲ ናይ ዩክሬን ዘሎ ኤግዚቢሽን ናይ ወታደራዊ ኣፅዋር ናበይ ገፁ እንታይ ዕላምኡ ዘርካ ተሪእኻ እዚ ሕማም እዚ ክሳብ ዘይተዓገሰ ኣብ ከባቢናኹን ወፃእ ካብ ከባቢና ብዙሕ ነገር ክንፅበ ንኽእል ልዕሊ ኩሉ ግን ንርግኣትናን ንሰላምናን ንራህዋናን
استراتيجينا فلتنا نسرع إذا بده وقت زين ترفع يكون إذا بده هذا الله معلتو بليعه وديه يلقى تحسب تغير بزح يجي زلون صباح عنده صباح عنك حسبه تقول له يكيرنا تمالو هناك ودينا جانداويانه بودا كشو ما يحضرنا كم يركا خلي شجرات فتر بين تفتر كم يركا تطاقص كم يركا تنقض كم يركا تمنزع قيوه هو اليوم زباله زبل دحر له خيل او جيغا هم تناتاتهم كودقت ديكون انا هجي اذا عالمنا درب زلو ولا حد شراعاتهم جمو دلو كنبر له اب مونغو مسمرات من نمبر كتردوت كده على كانت عم دولو دلو اذا هجي كونتينمنت لهم سريع من دلو بدرجه مالوتي مجمريا روسيا تسرعت تغيل تشاينا مسات مصر ايران كوتوا كلو نو سمين كوريا لهم كوتوا كلو خالوت تو بوزيت لسه تو طاي سمو دلو ما مخنيتات لهم طاي سمو دلو بو طاي تحصروا الترفا كنا تفلسفنا قالنا نا امرون كساب دي تغيره مغباتنا عالم مقصصرنا عالم دبال كاب حنقولهم كيوصه مغابرياتات كسرحوا إلهم دفطروا ويفطروا نا يغلغلتي متخخابن طبيعاتن ابك كبابي خمس زخيل سجم وجوبو هنبب سلدلو نقول من باب مفلات رايدي كونات فتحهم ترخوا لك مدراوات غير كات سنت كلا لك او كبابينا قرن افريقيا سلام دلي كنا دبال كنرسخوا وحنقولنا هم دمسسهم كلا لنا نابل معات نابرقات قصناهم كيسن كلا لنا راهو مصالو ما بحكي really especially زي احتفال زي سلام كنا ناس دولي لنا بالك زارب كله كابت زحلفو مسجدلات كابت إيرترا زحلفته مسجدلات كوين كاتري خلها ما بحكي لبخاصة كفاكات كونتات مالتي إيرترا بزح واقع كفيلة نزيد لي نجر نديت دوليو نجر بزح واقع كم تخفل جيرو ما أزي ناتهم عندارك عيدا مالتي جن at the end of the day نسخة زل خايد يكونس كالوت حيالات كم زحسبو نسخة مكيت كاتري هات كيزلكا من إيرترا ويكات إيرترا زخدته من قد ما نعترا يزن صبارقنا بالكو نايلو معرف ساب زخودي I hope كابز كونتاتون تماهرنا هنكيدنا تماهرنا هنكون تصفى قبر كم وترو لا يقبروا سبورت يقبروا مساعد صنحو نزال بوا أقدر تجزي بكم دما تماهروا لا قبلكم يدلي ثلاث نقرات كالتيفنا كنعريان كنستخاخل نزلنا مجمريا ገንዘብካ ባንክ ዘሎ ንባንክን በርናዓኻ ይኮነ ዘገልግል ስለዚ ገንዘብካ ንጥቕምኻ ንኸውን በቲ ንስኻ ትፈልጦ ብንእሽተይ ጌርካ ኣብ ስቶክ ማርኬትን ኣብ ካልእ ክሪፕቶን ኢንቨስት ክትገብሮ ፈትል ቁፅሪ 2 ጥሮታ ዝበሃል ድሕሪ ቁሩብ ግዜ ጠጠው ክብል እዩ ኣብ 20-30-40 ዘለና እቲ ጥሮታ ናይ መብዛሕትአን ሃገራት ፌል ይገብር ከም ዘሎ ኣብነት ናይ ጃፓን ፌል ገይሩ ናይ ካልኦት እውን ክስዕብ እዩ ስለዚ ብዛዕባ ቁጠባ መጻኢኻ ካብ ሎሚ በዓልኻ ዲዛይን ክትገብሮ ትክእል ኣለካ ቁጥሪ 3 ድማ ትምህርትኻ እኹል ኣይኮነን ክንምንታይ ተማሂርካ ስለዚ ዓለምና ብቁልጡፍ ትጎይ ስለ ዘላ ማዕርያ ንክትጎይ ክንመሃርን ክንነቅሕን ኣለና ነዚ ዝሕግዝ ፕሮግራም ኣለና ተጠቐሙሉ ይብለኩም